መልእኽቲ ጳውሎስ ናብ ሰብ ገላትያ ምዕራፍ 2። ሃዋርያት ንጳውሎስ ከም ሃዋርያ ከም ዝተቐበልዎ። ቁጽሪ 1። ካብኡ ኸኣ ድሕሪ 14 ዓመት ከም ብሓድሽ ናብ የሩሳሌም ምስ ባርናባስ ደየብኩ፣ ንቲቶስ እውን ምሳይ ተማላእክዎ። እቲ ምድያበይ ከኣ ብምኽንያት ሓደ ራእይ እዩ። ምናልባሽ ንኸንቱ ከይጎዪ ወይስ ጎይየ ከይህሉ ኢለ፣ እቲ ኣብ ኣህዛብ ዝሰብኮ ወንጌል ነቶም ምርኡያት ኣብ በይኖም ገይረ ተዛረብክዎም። ግናኸ ነቲ ምሳይ ዝነበረ ቲቶስ እኳ ጽርኣዊ ክነሱስ ምግዛር ኣየድለዮን። እዚ ኸኣ ብሰሪ እቶም ባሮት ምእንቲ ክገብሩና፣ ተጓሓሊዮም እተሓወሱና፣ ንሳቶም እውን ነቲ ብክርስቶስ ዘሎና ሓርነት ክስልዩ ዝኣተዉና ኣሕዋት ሓሶት እዩ። እቲ ሓቂ ወንጌል ኣባኻትኩም ምእንቲ ክጸንዕ ሕራይ ንምባል ሓንሳእ እኳ ስግጥ ኣይበልናሎምን። እቶም ርኡያት መሰልቲ ኣምላኽሲ ገጽ ሰብ ርእዩ ኣየድሉን እዩ እሞ፣ ከመይ ዝበሉ ከም ዝኾኑ ግዶም የብለይን። እቶም ርኡያት መሰልትስ ሓንቲ እኳ ኣይወሰኹለይን። እቲ ኣብ ጴጥሮስ ንሃዋርያነት ኣብ ግዙራት ዝዓየየ ኣባይ ድማ ኣብ ኣህዛብ ዓየየ። እሞ ከምቲ ንጴጥሮስ ኣብ ግዙራት ንኣይ ግዳ ኣብ ዘይተገዝሩስ ወንጌል ምሕጽንታ ተዋሂቡኒ ምስ ረኣዩ፣ እቶም ኣዕኑድ ከም ዝኾኑ መሰልቲ ያዕቆብን ኬፋን ዮሃንስን እቲ እተዋህበኒ ጸጋ ምስ ፈለጡ፣ ንሕና ናብ ኣህዛብ ክንከይድ፣ ንሳቶም ግና ናብ ግዙራት፣ ምናዳ ንኣይን ንባርናባስን ናይ ሕብረት የማናይ ኢዶም ሃቡና። ነቶም ድኻታት ጥራይ ክንዝክሮም ደለዩ። እዚ እውን ክገብሮ ኢለ ባዕለይ እጋደል ነይረ። ጳውሎስ ኣብ ኣንጾክያ ከም ዝተቓወመ። ቁጽሪ 11። ኬፋ ናብ ኣንጾክያ ምስ መጸ ግና ተኸሲሱ ነበረ እሞ፣ ገጽ ንገጽ ተቓወምክዎ። ገለ ሰባት ካብ ያዕቆብ ከይመጹ ምስ ኣህዛብ ሓቢሩ ይበልዕ ነበረ። ምስ መጹ ግና ንሰብ ግዝረት ፈሪሁ ኣግለሰ፣ ርእሱ እውን ፈለየ። እቶም ዝተረፉ ኣይሁድ እውን ምስኡ ተገበዙ። ባርናባስ እኳ በቲ ግብዝናኦም ክሳዕ ዝሰሓብ ኮነ። ከምቲ ሓቂ ወንጌል ብቕንዕና ዘይምምልላሶም ምስ ርኤኹ ግና፣ ንጴጥሮስ ኣብ ቅድሚ ኵላቶም በልክዎ፣ ንስኻ ኣይሁዳዊ ክነስኻ፣ ብናይ ኣይሁድ ዘይኮነስ ብንብረት ኣህዛብ ካብ እትህሉ፣ ከመይ ኢልካ ደኣ ነቶም ኣህዛብ ብንብረት ኣይሁድ ክህልዉ ብግዲ ትብሎም ኣሎኻ? ኣይሁድ ኮነ ኣህዛብ ብእምነት እዮም ዝጸድቁ። ቁጽሪ 15። ንሕና ዓሌትና ኣይሁድ ኢና፣ ካብቶም ሓጥኣን ኣህዛብ ኣይኮናን። ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኵሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ የሱስ ኣመንና። ግናኸ ንሕና ብክርስቶስ ክንጸድቕ እናደለና ንርእስና ሓጥኣን ኴንና ካብ ተረኸብና፣ እምበኣርሲ ክርስቶስ ዶ ኣገልጋሊ ሓጢኣት እዩ? ያእ ኣይፋሉን። ነቲ ዘፍረስክዎስ ከም ብሓድሽ እንተ ነደቕክዎ፣ ኣበሰኛ ምዃነይ ይርኢ ኣለኹ። ኣነስ ንኣምላኽ ብህይወት ምእንቲ ክነብር፣ ካብ ሕግስ ብሕጊ ሞትኩ፣ ምስ ክርስቶስ ተሰቐልኩ። ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ፣ ብእምነት በቲ ዘፍቅረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ጽድቂ ብሕጊ እንተ ዝኸውን፣ እምበኣርከ ክርስቶስ ንኸንቱ እዩ ዝሞተ፣ ኣነስ ጸጋ ኣምላኽ ኣይንዕቅን እየ።